በላዒት ሕልበት። ካብ መበቆሎም ብምህዳም ዘይንሶም ክመስሉ ንዝፍትኑ ስደተኛታት ዝተዳለወ ጽሑፍ። በላዒት ሕልበት። ካብ ኤርትራ ኣብ ዕድመ ኩትትና እያ ወፂኣ። ስደት መኽፈቲ ኣፍ ናይ መሳቱኣ ኣብ ዝኾነሉ እዋን እያ ሃገር ዝገደፈት። መሳኒቲ ካብ ንእዲ ሕጽኖት ናይ ዝኾብለለት ብግዲ ዝተመርዓወት ምንኣስ ሓፍታ ብምዃን እያ ንኤርትራ ዝጠንጠነት። ኣብ ውሑዳት መዓልታት ድማ ካብተን ደመኛታት ኤርትራ ዝኾና ሙስሉያት ምዕቆብቲ ክልል ትግራይን ሃፀያዊት ኢትዮጵያን ኣብ ስዊዘርላንድ ዓለበት። ድሕሪ ናይ 3 ዓመታት ናይ ስደት ጻንሖት ግን ኣይከኣለትን። ኣይከኣልኩን ኢላ ምስ ዘርባዕባዓን በሽቀጥቀጣን ናብ ዓዲ መጺኣ። እቲ ዓንዲራ ዘይጸገበትሉ፣ ወሲዳ ግን ዘይመለሰትሉ፣ ብሕጂ እውን ከተበርክተሉ ድያ ወይ ስንድዒ ዘይተፈልጠ ሓመድ ሃገራ ብናፍቖት ረቢጹ ዓዲ ክብጽሒ ግዲ ኢልዋስ ናይ 3 ዓመታት ናይ ስደት ተመኩሮኣ ተሰኪማ ንኤርትራ። እዛ ኮተቴ ፍርቂ ካብ ዕድመ ኩትትናኣ ኣብ ገጠር ዘሕለፈት እያ ነይራ። እቲ ድሕራዋይ ፍርቂ ግን ኣብ ኣስመራ እኳ እንተሕለፈቶ ናብ ዓዲ ብብዝሒ ትመላለስ ነይራ እያ። ስደተኛ ኮተቴ ኣብ ዕስራታት ረጊጻ ዓደይ ክበጽሕ ብምባል ኣብ ዝመጻትሉ ግዜ ዘርመመና ቃላት ደርብያትልናስ እንሆ ክሳብ ሕጂ ምርሳዕ ዓብዩና። እዛ ናፋቒት ነቲ ኣማሚቑ ዘዕኮኻ ህዝብን ሃገርን ዘቕሕር ንዕቀት ተሰኪማ እያ ደበኽ ዝበለት። እቲ ነገር ከምዚ እዩ። ኣብ ሓምለ 2017 ትምህርታዊ መመረቕታ ነይሩኒ። ካብ ኣፍ ደቀይ መቒለ ንባህታ ስድራይ ዝኸውን ንእሽቶ ጽምብል ድማ ከዳሉ ወሲነ። መን ከም ዝነገረለይ ወዮ ናይ ሎሚ ኤሪ ስዊዝ ናይ ርሑቕ ዘመደይ ያ ያ ነይ ነይ ዝብላ ቃላትን ዝተቐደ ክዳውንትን ኣብ ኣካላታ ጽዒና መጸት። እዛ መንእሰይ ጽምብልን ድግስን ከም ትፈቱ ነቲ ኣብ ገጻት ማሕበራዊ መራኸቢታት ክትስንድዎ እትውዕል ስእልታት ርኢኻ ይበርሃልካ። ናባይ መምጽኢኣ ድማ ተወሳኺ መደራበይ ስእልታት ክትረክብ ደልያ ትኸውን ኢለ ሓሰብኩ። ንትምህርታዊ መመረቕታይ ኣብ ዝተዳለወ ድግስ ዝተቐልዐ ሕምብርትን ዝተደፍነ ኣእምሮን ጥራይ ሒዛትለይ ኣብ ቤተይ ምዕላባስ ደለ ምኾነ። ብዱዕ ቃላታ እንተትእክበለይ። ዘዳለናዮ መግቢ ናይ ጥልላት ኣይነበረን። ስለዚ ብዙሕ ዝዓይነቱ ናይ ጾም ምግብታት እዩ ዝነበረ። ከም ጋሻ መጠን ኣእንገድቲ መግቢ ክትሕዝ ተወከስዋ እሞ ኣቕበጸት። መቕርብ ቤተሰብ መግቢ ከይለኸፈት ከይትኸይድ ብምባል ካብ ዝነበረ ክትመርጽ ብማለት ዘሎ ኣጻብሕ ዘርዘሩላ። እቲ ብምጽያን ዘስማዓትና መልሲ ድማ እዩ ኣዝዩ ሰርምመና ዘሎ። ኣቐዲማ ከም ዘይትበልዕ ኣቕቢጻ ዝነበረት ሸባብ ብድፍኢት ወላዲታ ገለ ክትቀምስ ወሲና። ኣልጫን ትምትሞን ዶ ክንገብረልኪ? ስልሲ ንበይኑ ኸ? ሓምልን ሰላጣን እውን ኣሎ። ኖ፣ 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 ሕልበት ሕሸኪ፣ ንሱ ኢኹም ብዙሕ ዘይትረኽብዎ እምበር፣ እቲ ካልእሲ ኣለኩም። ስለዚ ሕልበት ክንገብረልኪ ምስ ተባህለት፣ ናይ 3 ዓመት ስደታዊ ትፍኣ ተፍአት። ማማ፣ ኣብዚ ከለኹ ሕልበት ይበልዕ ዶ ነይረ? ኢላ ነዲኣ ኣውራ ድማ ንሰብ ውራይ ዘርመመና ቃላት ደርብያ። ወይለይ፣ ከመይ ከመይ ድዩ? ናይ 3 ዓመታት ስደት ሕልበት ከም ትጋጊ ዝገበራ ጎርዞ ከም ዝኻበለት፣ እቶም 30ን ልዕሊኡን ዓመታት ሃገሮም ምርኣይ ዘይከኣሉ ዜጋታትናስ ከመይ ኮን ሃገሮምን ስርዓት መግቦምን ረሲዖም ይኾኑ? እዚታት ሕጅን ሽዑኡን ምስ ክቱር ሕርቃን ኣሕቢረ ዝሓሰብክዎን ዝሓስቦን እዩ። ብቁጥዐ ተበሊዐ ትም ድሕሪ ምባል ድማ፣ ኣብ መናድቕ ቤተይ ካብ ዝነበራ ዝፈትወን ጥቕስታት ንሓንቲ፣ "ካብ መበቆሉ ዝሃድም መሕብኢ የብሉን" እትብል ጥቕሲ ከተንብባ ጋቢዘ፣ ካብ ዝነበርኩ ወንበር ተንሲኤ ንግዳም ወጻእኩ። እዛ ንሕልበት በሊዓቶ ወይ ተመጊባቶ ጥራይ ዘይኮነት፣ ከም ክሬም ኣቋማጢዓቶን ኣልሚጻቶን ዝዓበየት፣ ናይ ትማል ገጠራዊት ኣስመራዊት፣ ናይ ሎሚ ስደተኛ ስዊዝ፣ ሕልበት ክትጋጊ ዝገበራ እንታይ ኮን ይኸውን? ሕልበት ናይ ድኻታት መግቢ ኮይንዋ ሃብታም ሃብታም ክትጻወት ዶ ደልያ ትኸውን? ወይ ናይ ድሑራት መግቢ መሲልዋ እሞ ኣብ ዓዲ ጓና ተዓቒብካ ዓድኻን ባህልኻን ምንዓቕ ስልጣነ መሲልዋ ዶ ኾን ይኸውን? ስልጣነስ ከምዚ ኣይመስለንን። እቲ ስልጣነ ዝበሃል ንሕልበት ኣብ ሃገረ ስደት ኣላሊኻን ኣፋሊጥካን ንኤርትራ ብኡ መንገዲ ብምፍላጥ መለሳ ዝኸውን መግቢ ምቕራብን እዩ ዝነበረ። ብዝኾነ፣ ብዘይ ነጸላናን ኩታናን ወለል እናበልና ከቢርና ከነኽብሮ ዝግባእ ሃገርን ባህልን ኣይነሕስር። ሃብቲ ባህሊ ከይፈለጥካ ሃገር ምርኻስ ምስ ምንታይ ይቑጸር? ካብ መበቆሉ ዝሃድም መሕብኢ የብሉን። ቻው በላዒት ሕልበት።